ሰላም ከመይ ትውዕሉ ክቡራት ሰማዕትና ዛሃር ሚኒ ሚድያ እዩ ኣርእስተ ዜናታት ብምቕዳም ንሎም ዓርቢ 5 ግንቦት ዝተዳለወ ሓፀርቲ ዜናታት ኣስዒብና ክነቕርበልኩም ኢና ንምክትታልኩም ንዕድም መንግስቲ ዝነኣሰ ወርሓዊ ደሞዝ ብዕፅፊ ክዕቢ ተባሂሉ መፍረ መካይን ቮልቮ 1300 ካብ ሰራሕተኛታቱ ክንክዩ ሙርሓፍ ሓምድ ክሳብ 5 ሚልዮን ክሮና ንተራድኦ ህፃናት ተዋህሊሉ ቀንዲ ነጥብታት ዜና ክሰምዑ ፀኒሕኩም ክቡራት ሰማዕትና ዝርዝራቱ እንሆ ዝነኣሰ ወርሓዊ ደሞዝ ናይቶም ፍቓድ ስራሕ ተዋሂቦም ካብ ሃገራት ኣውሮጳዊ ሕብረት ወፃኢ ዝመፁ ሰራሕተኛታት ብዕፅፊ ብምውሳኽ ናብ 26560 ክብ ከም ዘብሎ መንግስቲ ሎሚ ገሊጹ እዚ ድማ እቲ ካብ ኣውሮጳዊ ሕብረት ወፃኢ ንዝመፁ ሰራሕተኛታት ተነቢዩ ዝፀንሐ ንኡስ ወርሓዊ ናይ 13,000 ክሮና ረቓሒ በዚ ክትካ ተገይሩ ምህላው ሚኒስተር ስደተኛታት ማርያም ማልመር ዝተነግራት ገሊጻ እዚ ምስ ሰልፊ ዴሞክራሲ ሽወደን ብምልዛብ ቀሪቡ ዘሎ እማመ ዝወሓደ መጠን ደሞዝ ካብ ባሕቲ ጥቅምቲ ኣትሒዙ ተግባራዊ ክኸውን ካብ ካልእ ክፋል ዓለም ዝመፁ ሰባት ብ13,000 ክሮና ንወርሒ ንኡስ ደሞዝ ክሰርሑ ምኽንያታዊ ይኮነን ክትብል ማርያ ዝተነግራት ገሊጻ ኣላ ብመሰረቲ መንጎ ሰለስቲአን መንግስቲ ዘቆማ ሰልፍታት ከምኡውን ሰልፊ ዴሞክራትና ተበፅሐ ውዕልቲዶ ሰራሕተኛታት ወፃኢ ናብ ሽወደን ምስሓብ ኣስራሕቲ ምስ ሓፈሻዊ ሃገራዊ ኣሃዝ ማለት 33,000 ክሮና ዝቀራረብ ደሞዝ ንሰራሕተኛታቶም ክኸፍሉ ይግደድ እዮም 25,560 ክሮና ሕጂ እውን ምስ ኣብ ውዕልቲዶ ዝቐመጥናዮ ሸቶ ክወዳደር ጎደሎ እዩ ትኾነ ግና ኣብ ቀጻሊ ናብ ትልክዕ ኣሃዝ ክንግስግስ ኢና ክብል ኣብ እዋን ጋዜጣ ዋዕላ ኣብ ጎኒ ሚኒስተር ስደተኛታት ዝተነግራት ደው ኢሉ ዝነበረ ኣባል ሰልፊ ዴሞክራትና ማግኑስ ፐርሾን ኣመልኪቱ እዚ ወስኽ ደሞዝ ኣገዳሲ ክፋል ናይቲ ኣብ ዓውዲ ኢሚግሬሽን ዝተኣታቶ ዘሎ ምቕያር ዘፀንሐ ኣካይዳ እዩ ዝበለት ዝተነግራት ዕላማ ዝወስኽ ምስ ትሑት ክኢላዊ ዓቕሚ ዘለዎም ስደተኛታት እተኣሳሰረ ገበን ምጉዳል ከምኡውን ድሮ ኣብ ሽወደን ዘለውን ነብሶም ዘይከኣሉን ስደተኛታት ናብዚ ስራሕ ከኣቱ ንምትብባዕ ምዃኑ ወሲኻ ገሊጻ ኣላ መፍረ መካይን ቮልቮ 1300 ካብ ሰራሕተኛታት ኦፊስ ብምንካይ ምጉዳል ሰራሕተኛታት ከካይድ ምዃኑ ገሊጹ ዝኣሃዝ ኣብ ሽወደን ዘለዉ 600ዊት ሰራሕተኛታት እቲ ኩባንያ ዘጠቓለል እዩ እቲ ኩባንያ ኣብዚ ውሳነ ዝበፅሓሉ ምኽንያት ዘየድሊ ወፃኢ ንምንካይ ከምኡውን ስልጡነት ንምውሳኽን ብዝብል ምዃኑ ገሊጹ ኣሎ ሰራሕተኛታት መፍረ መካይን በዚ ኣይክጽለውን እዮም ክብል እቲ ኩባንያ ኣብ ዘውፅኦ ጋዜጣዊ መግለፂ ኣመልኪቱ ኣሎ ኣብዚ ዓመት ክሳለጥ ዝፀንሐ መሸጣ ዕምባባ ማይ ብሉሞር ተዛዚሙ ኣብዚ መሸጣ ዕምባባ 11 ዝዕድሚኡ ህፃን ሙርሓፍ ሓምድ ክብረ ወሰን መሸጣ ብምስባር መዘራርቢ ማዕከናት ዜና ሽወደን ኮይኑ ኣሎ ሙርሓፍ ሓምድ ኣስታት 5 ሚልዮን ክሮና ንተራድኦ ህፃናት ከዋህልል ክኢሉ እዩ ንሱ ኣብ ጎደና ብምዛር ዕምባባ ኣብ ዝሸጠሉ እዋን ካብ ገለ ሰባት ሕማቕ ግብረ መልሲ ይረክብ ኣብ ልዕሊ ምንባሩ እቲ ምውላል ዝሑል ምንባሩ ገሊጹ ኣሎ ሓደ ዓርኪ ስድራ ሙርሓፍ ነቲ ተመክሮ ኣብ ማሕበራዊ ሚድያ ምስ ዘርግሖ ብኦንላይን ዝግበር መሸጣ ኣዝዩ ከም ተላበደ ሙርሓፍ ወሲኹ ሓቢሩ ሙርሓፍ ሓምላይ ሰልፊ ብመሰረት ዝገብረሉ ዕድመ ትማል ሓሙስ ናብ ባይቶ ሽወደን ከይዱሎ ብመሰረት ፀብጻብ ሬድዮ ሽወደን ኣብ ወርሒ መያዝያ ኣብ ሽወደን ዋጋ ምግቢ መጠነኛ ምጉዳል ከም ዘራየ ሓደስቲ ኣሃዛት ተመልኪቶም ብመሰረት ማት ፕሪስኮለን ዘካየዶ ምንፅፃር ዋጋ ኣብ ሽወደን ዋጋታት ምግቢ ኣብ ወርሓ መጋቢት ናይ ባዶ ነጥቢ 4 ሚእታዊት ምጉዳል ዋጋ ርኢዩ ኣሎ ዋጋታት ምግቢ ካብ ሓደ ወርሒ ናብ ዝቕፅል ክጎድል ኣብ ብዙሕ ዓመታት እዚ ንመጀመርታ እዋን ምዃኑ እቲ መርበብ ሓበሬታ ወሲኹ ገሊጹ ኣሎ ምስ ሃርሜኒ ሚድያ ከም ዘለኹም ክቡራት ሰማዕትና ኣብ መወዳእታ ኣብ ሽወደን ብዘይ ሕጋዊ ገባብ ገንዘብ ብምጥፍፋ ንሰልፊ ሰራሕተኛታት ኩርዲስታን ፒኬኬ ገንዘብ ከዋህልል ዝፀንሐ ሰብ ኣብ ውሽጢ ሰሙናት ክሲ ክምስረተሉ ከም ዝኽእል ተገሊጹ እቲ ሰልፊ ብቱርክን ኣውሮጳዊ ሕብረትን ከም ግብረ ሽበራዊ ከም ዝቁፀር ዝፍለጥ እዩ ኣብ ሽወደን ንሰልፊ ሰራሕተኛታት ኩርዲስታን ገንዘባዊ ሓገዝ ብምግባር ዝተመስረተ ክሲ እዚ ፋልማይ ከይኮነ ኣይተርፍን እዩ ተባሂሉ ኣሎ እዚ ክሲ ኣካል ናይቲ ኣብ ሽወደን ክካየድ ዝፀንሐን ንግብረ ሽበራውያን ዝግበር ሰፊሕ ገንዘብ ናይ ምጥፍፋ ስርሒት እዩ ክብል ዓቃብ ሕጊ ገሊጹ ኣሎ
ተኸሳሲ ነዚ ገበን ኣይወዓልክውን ክብል ናይ እምነት ክሕደት ቃሉ ሂብሎ እምበር ክቡራት ሰማዕትና ንሎሚ ዓርቢ 5 ግንቦት ብሃርሜኒ ሚድያ ዝተዳለወ ሓፀርቲ ዜናታት ሃገራት ኖርዲክ በዚ ፈፂምና ኣለና ምሳና ብምጽናሕኩም ኣዝና ነመስግን ሰላም ሃርሞኒ ሚድያ ዕለተ ልደት መርዓ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሚድያ ንሕብር ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልይሉ እዋን ሃርሞኒ ሚድያ ዕድል ከፊትልኩም ስለ ዘሎ ተጠቀምሉ